ሰላም ጥዕና ይሃበለይ ተኸታተልቲ ቲክቶከይ፣ ሃመይ ኢኻትኩም? ግድሚ እዚ ያው ረእኹሞ ትፈልጡ ኣለኹም ኢኹም። ከረፅበት ረእኹሞ ኣማዕዲሩ እንዳና ማዕዲሩ ኣለኹዎ። ክክዝ ደማ ይበልኹ። ሰጣሕ ደማ ይበለይ ዝደበና። ደበና እኮ እዩ። በላኻትኩሞ ማጨው ሽኮር። ደበና እኮ እዩ። ሃም ኣንደርግራውንድ ትሕቲ ደበና ኮይና ትልኹና። ድስቲ ከዓ። ሕልፍ ኣንበኻ። እዞም ኣብ ደገ ንሪኦም ኩሎም ህንፃታት ፍርቂ መዓንጦም ዓዊንጦም እዞም ዓበይቲ ሰማይ ጠቀስ ዝበሃሉ ህንፃታት። ብጣዕሚ ደስ ዝብልኒ እዩ እዚ ቪው። ኧረ ብጣዕሚ ዝገርም እዚ ብተፈጥሮ ማለት እኮ እዩ። ኣብ ውጭ ሃገር ኣብ ዓበይቲ ህንፃታት ደይቦም እዮም ደበና ንሪኦ። ልዕሊ ደበና ክሪእዎ ተለዎ ፀሓይ ብላዕሊ ደበና ብታሕቲ ማለት እዩ። ኣንሕና ኸ ኣብ ዓድና ማለት ብተፈጥሮ ምድካም ህንፃ ምስራሕ የድልየና፣ ግዛዕ የድልየና። ግድምታትና እኒኦ ድይ ንድዮም እንዶ መደይ ንስራሐሎም እዞም ግድሚ እሞ ቀልጢፍና ንወፆም። እምበይ እምባ ከረን ፅበት ምውፃእ ዳርጋ ናብ ፍርቂ ሰዓት ድዩ 1 ሰዓት እዩ ዝወስድ መስለኒ። መደይ ንስራሐሎም እሞ በቃ ደይብና ደመናስ ኣብ ትሕቲ ፀሓይ ኮይና ንረኣዮ በቃ። እዚኣ ሓንቲ ፅሕፍቲ ነንብባ። ወዲ 6 ዓመት ከለኹ ኢልካ፣ ወዲ 6 ዓመት ከለኻ ምስ ዓበኹ ዶክተር ክኸውን እየ ዝደሊ። እዚኣ ናተይ እያ። በቃ ዶክተር እንታይ ትኹን ትደሊ? ዶክተር። I want to be a doctor ግዛዕ ድብል። ኩልኹም ነናዕርኩም ክልየኩም ይኽእል እዩ። እንታይ ከም ትብሉ ነርኩም ቆልዑ ኮይንኩም ማለት እዩ። ቀዳማይ ካልኣይ ከይበፃሕኩም ዶ? ካብኡ ወዲ 12 ዓመት ከለኻ ኢልካ ምስ ዓበኹ ተፃዋቲ ኩዕሶ እግሪ ክኸውን እየ ዝደሊ። እዚ ናይና ስራሕ እዩ። በቃ ኩዕሶ ትምሰጥ ንእሽተይ በቃ ሓሪፍ ትኾን ኣቋም የድልየካ። እስኻ ፕሮፌሽናል ተጫዋቲ ክኾን ዘለካ ዓቕሚ ዘለካ ኮይኑ እዩ ዝስምዐካ። ካብኡ ወዲ 18 ዓመት ከለኻ ኢልካ መካኒክ ዶ ክፍትን? እዚ ትኽክል እዩ። ምኽንያቱ 18 ዓመት ትመፅእ ኣለኻ፣ 10ይ ክፍሊ ሓሊፍካ ወዲኻስ 12 ክፍሊ ነጥቢ ሃምዚ ሃምዚ ትብለካ ተሎ ስራሕ ዶ ክፍትን ወይስ ትምህርቲ ዶ ክውድእ ግዛዕ ዓይነት ሓሳብ ርእስኻ ይመፅእ እዩ። ካብኡ ወዲ 24 ዓመት ምስ ኾንካ፣ ሰላም ሰላም ሓዳስ ዩቱብ፣ ሰላም ሰላም ኣሕዋት ሓዳስ ዩቱብ ከፊተ ኣለኹ። እተው እተው በሉ። ታፕ ታፕ ሼር ላይክ፣ እዚ ናተይ ስራሕ በቃ። እዚኣ ሙሉእቲ እዚኣ መን ሃም ፖስት ኣይፈልጢ፣ ግን እዛ ፖስት እዚኣ በቃ ንዓይ ትገልፀኒ እያ 100 ብ100። ካብ ቆልዕነተይ ሒዘ እስካብ ሕዚ ሃማ እኒኦ ዩቱብ ጀሚረ እኒኦ ሕዚ ማለት እዩ። ሕዚ ለ ታፕ ታፕ ግበሩ፣ ሼር ግበሩ እና ሰብስክራይብ ሓግዙኒ። በቃ ኣነ መካኒክ ፈቲነ ኣይኾነለይ፣ ኩዕሶ ተጫዋቲ ክኾን ኢለ ፈቲነ ኣይኾነለይ፣ ዶክተር ክኾን ኢለ ኣይኾነለይ። ስለዚ ዩቱብ ጀሚረ እኒኦ ሕዚ ብተግባርና ሓግዙኒ። በቃ ሰብስክራይብ ግበሩ፣ ታፕ ታፕ ላይክ ምናምን ሓግዙኒ። ባይዘወይ ተመቺኒ እዚ ፖስት እዚ እና ቤተሰብ ሼር ላይክ ግበሩ። ፍቕሪ ዕውር ማለት እዩ። ዋው። ሽት። ናዳቕ እቲ ሰብኣይ። ክፍርስ ኮይ። ኣሕ ልኾነ። አ? እስካ፣ ዋ፣ እንደ ዓመት ማለት። Mitsui Cement. Bonded for life. እዚ ኩሉ ስፖንሰር ማለት እዩ። እዚ ኩሉ እዚ፣ እዚ ኩሉ ሓዚናስ ስፖንሰር። ልበኸኹም ለኮ ይትሰኣኒ ግን እዚ ኩሉ ሓዚናስ ስፖንሰር ትኾን ተለስ፣ ዋ፣ ይኽእሉ፣ ይኽእሉ። እዚኣ ባይዘወይ እንዲ ብፊልም ኢና ንፀርፎም እምበይስ፣ ግን ፈልጦ ካሊእ ተኣምራዊ ተሰጥኦ እኒአዎም ማለት እኮ እዩ። ኣተሓሳስቦም ብጣዕሚ ሓሪፍ ማለት እኮ እዩ። ስፖንሰር እኮ እዩ እዚ ኩሉ። ጅብ መጣ፣ አውሬ መጣ፣ አውሬ መጣ፣ መግደል አለብኝ። ሰንድ ናይ ዛገር። እንታይ ኢሉ ኣሎ? ማለት እዚ እንትን ሓሳቡ ምስ መን እዩ ዝበኣስ? እንታይ ኢሉ ኣሎ? የሆነ ነገር በአማርኛ ነው መሰለኝ። ስፕላሽ ደብተር፣ ስፕላሽ፣ ስፕላሽ በርቅ፣ ስፕላሽ ዳመና። እዚ በቃ፣ እዚ በቃ ትኢለኒ ማለት። ባይዘወይ ትምህርቲ ቢሮ እኮ ሓቂ እኮ እዩ፣ ከምዚ ኢሉ ከማርር። ነጥቢ ብርሃኑ ነጋ፣ ብርሃኑ ነጋ ይመስለኒ ስሙ። ሓቁ እዩ እኮ ነጥቢ ላዕሊ ሰማይ ክሰቕሎ። ዝኾነ ቪድዮ ነይራ፣ ሰሚዕኹም ኣለኹም። ኣብ ቲክቶክ ንባዕልኩም ምስ ሃመይ ኢለ ኣነ ከሕልፈክን ግዛዕና ኣለ። ሓቁ እዩ። ቢሮ ትምህርቲ ሕዚ ሓቂ እያ። ቅድሚ ሕዚ ሪኢኹም ኢኹም እዚ ቪድዮታት መዓት ወዲ ክፍርፍ ኢና ንፈልጥ እምበይ ኣጓላት ክፍርፍ ርኢና ኣይንፈልጥን። ኣጓላት ተደርዲረን ብሓፁር ክሓልፋ ተለዋ ግን ርኢና ነይርና ቪድዮ። እዚ ተምሃራይ እዚስ፣ ኧረ ወይ ትምህርቲ ሃመይ ሓዲሙ። ሃምዚኦም ወዲ ሃምዚኦም እኮ እዮም መሊኡ፣ በቃ፣ እዚ ደባሪ ነጥቢ ተምሃራይ ሰልችዮ ዘሎ። ጀላዕ ነገር እዩ። ዓው ናሊ ጀላዕ። የሆነ ገንፎ እበት። ምን አይነት ልጅ ነው? አድርስለት ለዚህ ልጅ። ብጣዕሚ ደባሪ። ዲቪዛ ጌርካ ገለስ፣ ኧረ፣ እንዲህ ተማራይ ዝተምሂሩ ገለ ስራሕ ክሕዝ ማለት እዩ። ና። ብስኩት፣ ፃፃ፣ ፃፃ መጥዒማ ኸይዳ። ኣልዒሉ ጎማ ጌርዋ። ባዕ ክረግምያ። ወይ ካልእ ፃፀ ሒዛ መፅያ። የለይ። Let me tell you something. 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 ባይ ዘ ወይ ዝሓሰብ ዝባቢላ መፀሉ እንደ እግራ ኣትዩ ድንያ። ድንቅ ቪድዮ፣ በቃ ስኻ መሳጭ ቪድዮ። ንሞክራ ባ፣ ንሞክራ እስቲ ሓደ ባ። እና ክቡራት ተመልከተይ፣ እስካዕ ሕዚ ምሳይ ነበርኩም ፃንሒት ብጣዕሚ የመስግን። ኣብ ቀፃሊ ሓሪፍ ቪድዮ ሒዘልኩም መፅየ። እስካዕ ሽዑ ሰብስክራይብ ጌርኩም ፅንሑ። ካብኡ በዚ ኣጋጣሚ እዚ እንታይ ክብለኩም ደልየ፣ ስለ ጥራት ካሜራ ብጣዕሚ ይቅርታ ካብ ልቢ ብትሕትና ይሓትት። ሶ፣ ኣብ ቀፃሊ ሓሪፍ ቪድዮታት ሒዘልኩም መፅየ። ብሓደ ስሒቕና፣ ብሓደ ቁም ነገር ወሲድና፣ ብሓደ ተጫዊትና ኢና እሞ የቐንየለይ።